ሰላም። ኣብ ናሎም መደብና ደርፊ ተበላሽው ኣለኺ። ኮፒራይት ኣገበክ ደርፊ ተበላሽው ካብ መስመር። ለይ ምድርን ሰማይን እንተተላገበ እብለካ ኣለኹ። ኣነ ናብ ኤምባሲ ህግደፍ ከይደ ናይ ጣዕሳ ኣይሓትኒ። እዚኣ ተሓኒቐ ክመውት። ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቲዩብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ፣ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሰብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሕፉለይ ትኽእሉ ኢኹም። ብዝተኻለ መጠን ምስ ዝተኸልኩም ክርእየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምሊ ሓማምሊ። ዘመድካ ጥራይ ኣይኮነን ዝጠቕመካ። ኣብ ዓለም ዝጠቕመካ መን እዩ መሲልካ? ንናህካ ጥቕሚ ኢሉ ዝሰርሕ ሰብ እንድሕር ኣሎ፣ ዘመድ ትገብሮ። ዘመድካ እንድሕር ሓውላል ኢሉካ፣ እቲ ዝምድና ደኣ እንታይ ትርጉም ኣለዎ? ምስ ኣኡ ስራሕ ነይሩኒ እንድዩ ጊንዳዕ። ኬድ ሓውላል፣ ጠንባር። ውይ። ነዝማደይ ካብ ዘጨነቖ ዓይነይሲ፣ ንጓኖት ደኣ ከመይ ገይራ ደኣ ሰበይቲ ክትዓቕሚ? ካብኣ ተስፋ ዝቖረጽኩ፣ ዘመድካስ ክጸርፈካ ብሉኖ፣ ከቀባጥረልካ ኣሎ። ሕጂ በዚ ምኽንያት እየ መርዓ ደንጉየ። ኮንፊደንስ የብለይን። ሓውላል ክብላኒ እየን። ተንበርከኽ ክብላኒ እየን። ገለ እናበልኩ ንዓይ ትፈልጠኒ ኢኻ? ፈልጠካኒ። እንታይ ክትገብር ደኣ ብዘይ ፍቓደይ ጽዒንካዮ ኣብቲ ዩቲዩብ ስእለይ? ናትካ ስእሊ ኣነ ብዩቲዩብ ጽዒነ? ጽዒንካዮ እወ። ንዓኻ ጽዒነካ? ኣታ ጽዒንካኒ። ወይ፣ ሓቃ እንድያ ደኣ እዛ ዩቲዩበይ ምኽያት ክትኣቢ ከማኻ ደቂ ከማኻ እንተተጻዒኖም ደኣ፣ ኣነኻ እንታይ ኮይኑ እዩ እዚ ቪውስ ድጎድለኒ ዘሎ ብል። ብሓቂ ሰቒለካ ንዓኻ? ኣታ ወዲ፣ ስለ ዝሰቐልካኒ እኮ እየ እዚ ክስቕለልካ ኣምጺኤልካ። ኣብ ዩቲዩብ ሰቒለካስ ብክንዲ ዝደንጎላ ፈጊእኻ ሰማይ ክትሰቕለኒ? እሰቕለካን ፈረቓን። ዋ፣ መን ኢኻ ዓዲምካ? መን ዓዲምካ? እወ። ወዲ ጓል ኪዳነ እንዲኻ እስኻ? እወ። ኣዴኻ ዓዲማትኒ። እወ። እወ። ትፈልጦም ዲኻ እቶም ቤተሰብና? ይፈልጦምን ፈረቓን። እሞ ምስቶም ቤተሰብ እንድሕር ተጻዒንካስ እንታይ ዶ ክህለካ? እሞ ብዘይ ፍቓደይ ወይ ኣገባብ ጌርኩም ሳዕስዑ ትብለና፣ ኣገባብ ጌርና ንስዕስዕ። ገሽላዕላዕ እናበልናሲ ምስ ህዝቢ ዓለም ሙሉእ ከተዋርድና ንዓይ? ወገሽላዕላዕ ዲኻ ትብል ኔርካ ኮንካ? ዋ። ኣብዚኣ እወ። ዋ። ሰቲኻ? ስማዕ፣ ሰትየን ፈረቓን። ከመይ ጌርካ ደኣ ፈሊጥካ ከም ዝሰተኻ ሕጂ? ዋ። ሰባት ምስ ደወሉለይ ፈሊጠን። ዋ፣ ስማዕ እንዳ ሕጂ፣ ኣብ ዩቲዩብ ስለ ዝሰቐልኩኻ ዲኻ ክንዲ ዝደንጎላ ሒዝካ መጺኻ ኣለኻ? ክሰቕለልካን ፈረቓን። ደሓን፣ ደሓን፣ ንዓሞ፣ ኣቐምጦ እሞ፣ ድርብዮ ደሓን። ክወስደካ እየ፣ መን ከም ዝሰቐሎ ክወስደካ እየ። ንስኻ ኣይጸዓንካን? ኣነ ኣይጸዓንኩዎን፣ ደሓን፣ ናብቲ ዝጸዓኖ ክንከይድ ኣውርዶ እሞ እዚ። እቲኣ ኸኣ ድርብዮ፣ እቲኣ ኸኣ። ኣውርዳ ኸኣ። ተሸላሕ፣ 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 ተጸፋሕ ከኣ። ኣለካ ዲኻ ካልእ? ዓጢቐልካ እንዴ? ኣውርዶ፣ በል፣ ኣውርዶ፣ ኣውርዶ። ንስኻ ደኣ በሎ። ተውርዶ እንተኾይነ ካብ ዩቱብ ተውርዶ በቃ፣ ትስእለ። እቲ እምኒ መውርዶ ካብ ዩቱብ ክነውርደካ ኢና። ንሓደ ሰብ ድዩ ዝኹሉ? ዋይ፣ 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 ኣስፔኮ ይርኣዩ። ጽርግያ ሙሉእ ደስርሕ ደንጎላ ሒዝካ መጺኻ ንዓናይ ናብ መን ክወስደካ እየ? ክወስደካ እየ። እዛ ትብለኒ ዘለኻ ንዕኡ ትብሎ ተማላእ ኢኻ። ማን ሕፈሶ እዚ፣ ሕፈሶ። መዓንጣ ከብድና ቆሪጽና ዘሎ ሰብ ኣሎ ኣብዚ። እንታይ ክትኾኒ ዘለኺ እባ? በጃኻ ኢለካ ስቕ በል ከይትዛረበኒ። እዚ ኩሉ የውሂን የውሂን፣ ሕጂ ሕጽይትኻ ምስ መጸት ክትቅይረኒ ጀሚርካ ምሽ? ሃ ነገድድ። ንዓኻ ክብል ኩሉ ዕድላተይ ዝኸስር ዘለኹ። ኣቲ ጓል፣ ሕጂ እውን ትህወኽንን ትውዕንን ኣለኺ። ቁሩብ ሓግዝኒ። ዋ፣ እንታይ ክትገብር ነታ ሕጽይትኻ ኣብቲ ገዛኹም ኮፍ ኣቢልኩማ? እንታይ ደኣ ክገብራ ጉሕፋ? ትጉሕፋ እወ። ወዲ ካሕሳይ ዶ? ኣቲ ጓል። ሓቂፍካ ኢኻ ሓዲርካ ምሽ? እንታይ እሞ ጸገም ኣለዎ ሓቂፈያ እንተሓደርኩ? ክትፈልጥ ይሳቕ፣ ንስኻ ግን ሓደ ባዕለገ ኢኻ። ኣይብሉኽን እዮም፣ ባዕለገስ ኣይብሉኽን። እዚ ትብልዮ ዘለኻ ምሳኺ ጥራይ እየ ዝፈልጦ። ስማዕ፣ ኣነ ዘርኣኹኻ ህይወት ኣብ ሕጽይትኻ ክትደግሞ ፈጺመ ኣይፍቅደልካን እየ። ወቲ እስኺ ንዓይ እንታይ ክፍሊጥክኒ? እዚ ኩላትና ንፈልጦ ዓለም እባ ናይ በይንኺ ጌርኪ ትውሰድዮ? ስምዓኒ፣ ሕጂ ሕጽይትኻ ካብቲ ዘላቶ ገዛ ትሰጓ ዲኻ ኣይትሰጓን ኢኻ? ካብ ልበይ ሰጎግኳ ብኣኽላ። ግዜ ኮይኑ እምበር ኣብ ሓደ ደንበ ዝዓበና ኣሕዋት እምበር ኢና። ሕቑናትኩም ኪነ ሓጹር ይደርበ። ንዓይ ኣይግድሸንን እዩ። የዊን! ማዕረ ክንድዚ ዲኺ ስዲ? ንዓይ ስዲ ትብለኒ ኢኻ ንስኻ? እብለክን ፈረቓን እብለኪ ኣለኹ። ኣነ እንታይ ዝኣመንክዮ ነገር ስለ ዘለኪ ክንዲ ጠራራዕ ትብለይ ዘለኺ? ስምዓኒ፣ ኣነ እንትርፎ ፈጣሪን ነብሰይን ንማንም ሰብ ኣሚነ ኣይጓዓዝን እየ። ንዓኻ ኣሚነ ዝተጓዓዝኩ ከማን ብጣዕሚ የጣዕሰኒ ኣሎ። ንወዲ ካሕሳ ኣቲ ክጸፍዓኪ እየ፣ ስነ ስርዓት ግበሪ። ኢሳቕ ጋጊኻኒ ዲኻ? እስከ ሰብኣይ ኮንካ ጽፍዓኒ። ናል ኣቡኽ። በዓል ገሊጽካለይ። ኣታ ጌትነት ጽንሕማ ትፍረ ስቕ ማለት ትፍረ ስቕ ማለት ባዕለይ ኣለኹ። ኣጆኻ ኣይትፍራሕ። ባዕለይ ኣለኹ። ኣጆኻ ኣይትፍራሕ። ኣታ ክትብለና ኣለኻ። ኣይትስሓቕ፣ መየጠጥ ኣይትበል ንዓ። ኣይትስሓቕ። ብኣሞ ገሊጸልኪ ኢልካ። ኣምሲልካኒ። ብኣሞስ እንታይ ዳ ገሊጽካና ኣሎ? ያ፣ ወስን። ፈትየኒ ኢኻ፣ ግለጸለይ። ናይ ብኣሞት ተደምሲሱ ኣሎ ኩሉ ሰርቪስ ናትና፣ ግለጸለይ። ኣይገለጽን። ተፈራሪኒ እኮ ኢኺ ዘለኺ። ጉልበት ስለ ተፈራሪኒ እኮ ኢኺ ዘለኺ። ጠንበል ግን በቃ ስኩርዕ በለ፣ ከምዚ ኢልካ ደረትካ ነፊሕካ ማለት ከምኡ ኢልካ ስንድዕ። ቡና ኣፍሊሕካለይ ነው። ኣነ ሰብኣይ ከፍልሕ ሪኦ ትፈልጥ እየ። እንታይ ኢላ ንኸፍልሓልኪ ደኣ? እንታይ ክትገብሪ ትኽእል? ጽባሕ መገሻ ኣለኒ። ዋይ! ምስ ሰብካ ጸበባ ዳርጋ ጸባ፣ ምስ ሰብካ ጸበባ ዳርጋ ጸባ ይበሃል። ኣብ በይነይ እባ ኣይኮነን፣ ኣብ ኩላትና እዩ። ዋይ! ተመስገን ፈጣሪ ኣቦይ፣ ተመስገን። ዝሓወይ ቡንካ ደኣ ኣፍልሕ ከይተለክመና። ከይተለክመና ቡንካ ደኣ ኣፍልሕ ዝሓወይ። ኣኮብኮ ገንዘብ ክሰደልካ እየ ዝሓወይ። ንቡን ክኾነካ። ምስ ተቐጥቀጥካ መሐከሚ ክኾነካ፣ ምስ ተደከርካ መሐከሚ ክኾነካስ ክሰደልካ እየ ዝሓወይ። ኣቱም ህዝቢ፣ ዓለም ለኻዊ ጸገም እያ ዝሓፍትና፣ ናይ ውልቀ ሰብ ኣይኮነትን። ተጠንቀቁ፣ ናባኹም ከኣ ምምጻእ ኣይተርፋን እዩ። ፍረ ነጋሽ ኢልኩም ፎሎ በልዋ እዞም ኣሕዋተይ፣ ላይክ ኣይትረስዑ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን እየ። ኣይ፣ ካብ ሃገረ ዩክሬን፣ ካብ ሃገረ ሩስያ ኣድራሻ ቀይረ እየ ከይትረኽበኒ ንሳ። ኣየሳእነና። የቐንየለይ፣ ብሩኽ መዓልቲ ኸየ። ለይ ምድርን ሰማይን እንተተላገበ እብለካ ኣለኹ። ኣነ ናብ ኤምባሲ ህግደፍ ከይደ ናይ ጣዕሳ ኣይሓትኒ። እዚኣ ተሓኒቐ ክመውት ኣለኒ። ብፍጹም። ገዛ ግደፎ፣ ገዛ ክትሰርሕ ገለ። እቲ ዝዓበየስ ስድራኻ እንድዩ፣ ስድራኻ እዩ እቲ ዝዓበየ መቸም። ኣዴኻ ትናፍቕ፣ ኣቦኻ ትናፍቕ ገለ። እዚኣ ክሳደይ ካራ ኣትያትና ኣነ ናብ ህግደፍ ተጎምቢሐ ጫማ ኣይልሕስን። ዓደይ no matter when ክኣትዋ ምዃነ ይፈልጥ። ሓደ መዓልቲ ማለት እዩ። እቲ መንግስቲ እንድሕር ለውጢ ገይሩ፣ እቲ መንግስቲ ጥዑይ ተኾይኑ፣ ነታ ዓዲ እንድሕር ፈቒድላ፣ it's not about me፣ ብዛዕባ ኣይኮነን እቲ ዘረባ። ብንኡሰይ እኮ ኣነ ናብዚ ተቃውሞ መፅእ። እንታይ ዘዛርብ ዘለኒ ካብ መጀመርታ? ግን ናይ ሓፋሽ ሕቶ እዩ ዘለና። ንሕና ከምቶም በለፀኛታትን ለኻብጥን ሰረቕትን ኣይኮንና። ንውልቀ ረብሓ ክንብል፣ ኣነ ንውልቀ ረብሓ ህግደፍ እሞ ካባይ ዘይሕሹ ነፋጣት ተዛሪቦም ክምጉቱ ዘይክእሉ ሒዙ እኮ እዩ ዝሓድር። I wish ኣነ ከም ዝብሎ ዘለኻ ናይ ጣዕሳ ካብ ምምላእሲ ኣብዚ ደጋፊ ህግደፍ ኮይነ ዝረብሖ ምበዝሓኒ ነይሩ ንዓይ by the way። ንዓይሲ ንረብሓ ዋላ ንዓይ ፐርሰናል። ሕቶና ሕቶ ሓፋሽ እዩ። ቃልስና ቃልሲ ሓፋሽ እዩ። እምበር ብዛዕባ ውልቀ ኣይኮነን። ብዛዕባ ውልቀ ዳ እንታይ ነጋሽ ኣሎ፣ ኣብዚ መዓት ሰባት ንበሉ ኣለኻ። እዞም ኩሎም ኣብ ዘሎስ ናይ ጣዕሳ መሊእካ ከይቀዛ እቲ ኢዚ እንድዩ። ብጣዕሚ ኢዚ እኮ እዩ። ግን ኣየድልየናን እዩ። ንስኻ ጥዕመካ ኣሎ፣ ኣነ ክጥዕመኒ ኣለዎ። እሰይ ኣታ ሓቢቢ። ዓዋሉ ሳዕስዒት ሰለስተ ዓይነት ኣርእየና። ናይ ደቂ ሸቕ ወይኒ ዓዋሉ ዝብልዎ። ኣብ ውሽጢ ድበር ዓይዚ። ጓል ኣለኹ ንኻ። እዚ ስኢልካ ካብ ባህልና ዶ ተኻእሊ ስኢልካ ገለ ዝብል ከኣሊ ስኢልካ እዚ ናትና ትግርኛ እዩ። ካበይ እዩ ገዛ እዚ? ዲያሞ ጥራይ። ስኢልካ ስኢልካ ናይ ዓዋሉ ጥራይ ኣይኮናን። ጽቡቅ ነረ ኣነ መን ኢልዎ ደይበልኩ? ተወስኸ ንሽዑ ድሕሪኡ። ክልተ ገይረ። ክልተ። ክልተ ገይረ። እወ። ከመይ፣ ከመይ? ተሪፋ ኣላ ሓንቲ። ኦ፣ ዜራ፣ ዜራ ስተይ እንድያ። ናይ ቀደም ሞዳ እዚኣ። እዚኣ ትዊስት፣ ትዊስት እያ፣ ካልእ። ሳልሰይቲ ትሕግዘኒ፣ መን ኣሎ ዝሕግዘኒ? እስኪ ባዕልኺ ርእይኒ እስኪ። ኣዎ፣ ደይኮን፣ እንዳ ሃመይ። እታ ስለ ዝሓተትኪ ትብል ዶ? ገለ ከ ኣለዋ ከምዚ ኢለን። እ? ገለ ዝብላ? ያ። ገለ ኣለዋ ከምዚ ኢለን ኣብ መርዓ መርዓ ዘን ቆልዑ ክጅምራ ከለዋ። በቃ፣ ወላ፣ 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 እንት ያ ሁሉ። ንሃና ይኮነ፣ ካበይ ይመጽእ፣ ዋላ፣ ዋላ ምስቲ ናይ ዕዋላ ጥራይ ዲኻ ትብሎ? ክስታይ እውን ኣይኮነን እኮ። ዋላ መበቆል እውን የብሉን። የብሉ፣ ደይ ኣበሃህላይ። ዋዕዋላ ገለ ቀደም ንኣሽቱ ከለና፣ ውሊ ዓዋሎ ገለ። ጽቡቕ፣ ጽቡቕ። ንኸጽል። ደርፊ ተበላሽው ኣለኺ። ኮፒራይት ደርፊ ተበላሽው። ካብ መስመር ድምፂ ትቀያይርሉ ደርፊ። ቡልሽት ተካል ድምፃ። ዋ፣ ኣዋልዳትና መላተ፣ እሪ፣ ሓኹራ ኢላ ሕጂ፣ ዓዲ ክትፈልጢ። ክላገጻልኪ ነተን ኣብኡ ዘለዋ ኣይተፍቅዲ። ኖርማል ኩኒ፣ ጽብቕቲ ከምቲ ናይ ቀደም ዝነበርክዮ። ሩፍታ ቤል ዲኺ፣ ሩፍታ ቤል ትበሃሊ። ከምቲ ናይ ቀደም ኩኒ እብለኪ፣ ንሱ ደጸብቐልኪ። ህዝቢ መስትያትኪ። ሕጂ በቃ ኳንጓሮ ኮንኪ ዘለኺ፣ በቃ ኳንጓሮ። ከምቲ ዘየለ ኳንጓሮ እታ እንስሳ። ንስኺ መን ትሓይሽ? ሕጂ ኣይ ኣዝማሪኖ ክብሉ ክተማቑ ዘሎ። እለጎ ናይ እንዳ መንገዲ ኢላ ፋራ ኢላ ፋራ መጻወቲ ተንበሊና ረኺቦም ዝጻወቱልኪ ዘለዉ። ኡይ፣ ሓ፣ ሓፍተይ፣ ጓል ኣስመራ ኣይኮንክን። ነጢርኪ ኣብ ኣስመራ ኣቲኺ፣ ኣብ ኣስመራ ተዓሪኺ፣ ጽቡቕ መጺኺ ነበርኪ፣ ነተን ደቂ ኣስመራ ርኢኺ፣ ሕጂ ምስ ከድኪ ቦዘን ይበዝበዘ፣ ተባላሽኺ። ተባላሽ፣ ብዘይ ፊልተር ኣምጻኺ፣ ብዘይ ሜክኣፕ ኣምጻኺ፣ ገለ ሕርማኹም ናብላ ትብል ዘይሰኣሉ ውርዝ ኢልኩም። ዘይትብሊ ስነ ጥበባዊት እንተ ሕርማኹም ንብላን ኣለዋ። እዚ ናይ ሕርማ ነገር ከዓ ዘይንኽእሎ። ጎመች ትኽእልዮ ነርኪ፣ ሚለን ሃይሉ ክትኮነ ክንደይ ዘይፈተንኪ። ሚለን ሃይሉ ክትኮነ ክንደይ ፈቲንኪ። ሕጂ ከዓ ዑመር ክትኮኒ። ግደፊ ናይ ዑመር ስታይል እሱ። ዋ! ወርድና ተባዓት። ሕር ነይሩ በቃ፣ ሕር ኢለ ቀጣይ። ሕርማ ኩን ብላን ኣሎ። ኣለክ ዲ መንጠልጠል ተለክሞ ነገርና። ንሕና ከም ሕርማ ኢና ንፈልጠኪ። ካብ ሕርማ ናብ ዑመር ትቕየር ዘላ። ስታይል ዑመር ክትሰርቕ ፋሕተርተር ትብል ዘላ። ዑመር ከዓ ስታይሉ ምስ ተሰረቐ ከዓ ካምባክ ገይሩ። እዚ እኮ፣ እዚ እኮ ዑመር፣ እወ፣ ዑመር ይምጻእ። ስታይልካ ስታይል ናትካይ። ዑመር ምስ ተሰረቐ ስታይል መጽእ ኣሎ ለከ ነቢኹም እቶ። ብሕጽር ዝበለ ጠኒስኪ ኣይጠነስክን? ኡፍ፣ ኣታ ክንደይ ክትህወኽ ኢኻ? እወ ጥንስቲ እየ። ሕጂ ኸ? ዝሒልካ ዶ? እንታይ ክዝሕል ደኣ? ሽረኽረኽረኽረኽ እካ እምበር ኢለ። ካብ መን ኢኺ ጠኒስክዮ? እዚኣ እንድያ ደኣ እሞ ከቢዳትኒ ደላ። ዋ፣ ክጠንሲ ዘይከበደክስ ምንጋር ከቢድኪ? ኣንታ ክትጠንሶ ደኣ ቀሊል እንድዩ። ሕጂ ግን እንታይ ክትሕግዘኒ ደልየ መሲልካ? ዋ፣ ኣነ? ኣነ እንታይ ክሕግዘኪ ዘይሰምዖ ዘይብለይ? እንታይ ክሕግዘኪ ኣነ? መን ኢልካ ትጥርጥር ንስኻ? በስመ ኣብ ወወልድ ወመንፈስ ቅዱስ። ኣነ ዶ ጠኒሰ እየ? ንስኺ ዝጠነስክዮስ ኣነ ክጥርጥረልኪ? ኣታ ባኮ ሓወይ በጃኻ ሓግዘኒ። ዋ፣ ኩሎም እኮ እዮም ምእማን ኣብዮምኒ። ኣንቲ እምበር ከ ጥዒቲ ዲኺ? ጥዒቲ ዲኺ? ካብ ኩሎም ክትጠንሲ ኣይትኽእልን ኢኺ። ካብ ሓደ ኢኺ ክትጠንሲ ትኽእሊ። እሞ ካብ መን ምዃኑ ኣረጋጊጸ ኣይፈልጥን እየ። ዋ፣ ብተዘዋዋሪ ትብልዮ ዘለኺ ርዳእኪ ኣሎ። ምስ ኩሎም እየ ደቂሰ እኮ ኢኺ ትብሊ ዘለኺ። ኣታ ባኮ ሓወይ በጃኻ ከምኡ ይበሃልኒ፣ ተሕፍረኒ። ዋ። ኣይተሕፍረኒ። ዝገበርካ ምስ ገበርካስ ኣይተሕፍረኒ። ኣቲ ኣዴታትስ ከኣ እምበር ክቡራት እየን ነይረን። ክቡራት ደቂ ክቡራት እየን ነይረን። ኣቲ እዚ ትገብርዮ ዘለኺ እኮ ኣምላኽ ኣይፈትዎ፣ ሓጢኣት እዩ። እ? ሕብረተሰብና ኣይፈትዎ። ዝሙት እኮ እዩ፣ ዝሙት እኮ እዩ። ኣታ ንድሕሪት እንዶ ኣይትምለሰና፣ ሕጂ ኮይኑ እዩ። ሕጂ ጥራይ በጃኻ ከድካ ለምነለይ። ዋ፣ ንመን ክልምነልኪ? ንኹሎም ኪደ እንዳኾለልኩስ ሓፍተይ ካባኹም እያ ጠኒሳ ፍሉጥ እዩ። ኣብቲ ኣካብባ ናይ ከብዳስ ንዓኹም ይመስል ድየ ክብሎም ደሊኺኒ? ኣታ ባኮ ሓወይ በጃኻ፣ ካብ ኩሎም ሓደ ይንስእን ኢና፣ ሓደስ ኣይንስእን ኢና። ኣንቲ ከመይ ዝበሉኺ ማቶ ኢኺ ጓለይ ንስኺ? ኩሎም ሕራይ እንተበሉኺ ሽዑ እቲ ቆልዓ ብሽም ማሕበር ከተጸውዕዮ? እንታይ ማለት እዩ ብሽም ማሕበር? ብሽም ማሕበር እምበር ከተጽውዕዮ፣ ብሽም መን ደኣ ተጽውዕዮ? ሓዝብማ ኢልኪ ከተጽውዕዮ። ኣታ እንታይ ኢኻ ትብለኒ ዘለኻ? እንታይ ኢኻ ሓዝብማ? ሓዝብማ፣ ሓላፍነቱ ዝተሓለወ ብሕታዊ ማሕበር ኢልኪ ተጸውዕዮ። ኣታ ባኮ ሓወይ፣ ሓንቲ ሓፍትኻ እኮ ኣነ እየ። እሞ ሕጅስ ኣየደንገጽኩኻን? ኣይትሕግዘኒ ኢኻ ማለት እዩ? ኣይተደንግጽንን ኢኺ ስኽራይ። ብቐደሙስ ክብር ኢልኪ፣ እድብ ኢልኪ ገዛ ክኸፍተልኒ ተባሂልኪ። ከቢረን ገዝአን ኮፍ ዝበላ፣ ከቢረን ምርዓዋ ኣለዋ። ንስኺ ግን ኣይትሰምዕን ኢኺ። ኣንታ ባኮ ንሱ እንዶ ይጽንሓልካ። ሓፍትኻ ዘርሞ ዘርሞ ከይከውን ሓግዘኒ። ባዕልኺ ትፈልጢ። ዋ፣ ሕጂ ብንጹር እንታይ እዮም ኢሎምኺ? ኣይንኣምነልኪና እምቢ ዕጭ ድዮም ኢሎምኺ? ኦይ፣ መን ኣብኡ ኣብጺሑኒ ርአይ ከብሉኒ ከለዉ ህድማ ኩሎም እዮም ዝብተኑ። ጽቡቕ ገበሩኺ፣ ጽቡቕ ገበሩኺ። ክትፈልጢ፣ ኣቦይ ኣብዚ ሕማሙ ከይበጽሕ ኢለ እየ እምበር፣ ንዓኺ ካብዚ ገዛ ግዒትካ ምውጻእ እዩ። ጸማም፣ ኣይትሰምዕን ኢኺ ንስኺ። ጸማም እየ ጸማም። ኣበይ ዘላ ዘረባ ጥልያን ዘይሰምዕ ጥልያን እዚኣ። ኤርትራ ክትፈቱ ክትጸልእ ነሽነሽ ሓወይ፣ ሕጂ ብርሃን ኮይኑ ውልዕ ውልዒ፣ ቀደም ከምኡ ነይራ፣ ሕጂ እውን ከምኡ ኣላ፣ ንዘለኣለም እውን ከምኡ ክትከውን እያ። ሳዋ ሓወይ። እንታይ መሲልኪ ብዚኣ? ነሽነሽ ከምዚ ኮሜድያን ክኸውን ድደሊ እዩ። ከም ኤርትራዊ ድኹም ሰብ እዩ ኢልክኒ እሞ ድዩ ኸ ኢለ ተሓቲተኪ ኸ? ኤርትራዊ ድዩ? ኣብኡ ክሓተኪ ክእል እየ እኮ ኣነ። ምኽንያቱ ኤርትራዊ ይምረሮ፣ ይሕሰሞ፣ ይጥዓሞ፣ ይኽፍኣዮ፣ ንዓኺ ክጸርፈኪ ክእል እዩ፣ ነቲ ሓላፊ ክጸርፎ ክእል እዩ። ሃገሩ ዝጸርፍ ሰብ፣ ንሃገሩ ደነኣእስ ሰብ ኤርትራዊ ኣይኮነን። ወላ እታ ታሴራ ተሒዝዋ ኣይኮነን። ስለዚ በዓል ነሽነሽ ከምዚ ደገ ስለ ዝኸዱ ኮሜድያን ክኾኑ፣ ኮሜድያን እኮ ኣይኮነን። ደሓር ክገልጾ እየ ናቱ ጽቡቅ ገይረ፣ ምስጢሩ ፈልጦ እንደ ኣብዚ ኣየድልየንን እዩ ብዛዕባኡ። ግን ክኸውን ዝደሊ እዩ። ከምዚ እንታይ ክመልክኒ፣ ረኺብናዮ ኣይክኢለዮ ኣይስኢነዮ። ኣይክኢለዮ ኣይስኢነዮ። ከምኡ እዮም። ሚድያ እንድሕር ኣይተዓጽያ፣ እዚ እንዳ ነዳዲ ክሰርሕ ኣይክእል፣ ሚነዋለ ክሰርሕ ኣይክእል። ምኽንያቱ እታ ደረጃ ትምህርቱ፣ ፈልጣ እየ፣ ኣነ ደሓር ክገልጾ እየ። ኣዝዩ ኣሎ ቆልዑ ድምህር ድነበረ እዩ፣ ደሓር እዩ ከይዱ ገለ። ወላ ሓንቲ እውን ሰሪሖም ክበልዑ ይክእሉን እዮም። በዚኣ እያ እንጀርኦም። ሕጂ ንዓይ ይነዋንወኒ እዩ ደሎ እምበር ነሽነሽ ተንኪፈ ኣይፈልጥን እየ እኮ ኣነ። ኣይትንክፎን እየ ከዓ። እቶም ትረቡ ዕንጅል ዕንጅል ዝበሉ ኣይትንክፎምን እየ። ለባማት ተማሂሮም ዝምለሱ እዮም ዘድልዩኒ እምበር፣ በዓል ነሽነሽ ወላ ጠፊኦምኻ ክሳራ የብሉን ነዛ ሃገር። ስለዚ፣ እሶም ጸሪፎምኻ ክርትም ኢለ እየ ዝስሕቕ ኣነ ብገዛይ። ትም እብል። ከምቲ ሰብ ስሑቕ ይስሕቕ ከኣ ኣነ። ኣታ እቲ ነሽነሽ ከምዚ ተሰሚዕካ፣ እዋ ነሽነሽ ኢልካ እንድሕር ኣይስምዓካ ኮይኑ ሕሙም ኢኻ ንባዕልኻ፣ ጥዕና የብልካን። ስለዚ ከም ብዙሕ ከይረኣናዮም ንዕኦም ክንሰግሮም ይሕሸና። እወ፣ ከም ተወሳኺ ድማ ከምዚ ንእሽተይ ምጽጽ ዝበለ ታሪኽ እውን ኣላቶ። ደሓር ከም ኣርእስቲ ከነልዕላ ኢና ኣብቲ ዳርጋ ናይ መወዳእታ። ክሳብ ሕጂ ሳዋ ሓወይ ኣዝዩ ዘዕግብ ከምዚ ምሽ ደስ ደብል ልብኻ ዝመልእ መልሲ ኢኻ ክትምልሰለይ ጸኒሕካ እሞ ናይ ብሕጂ ዘሎ መደባትካ ኸ እንታይ ክመስል እዩ? እንታይ እንታይ ፕላናት ኢኻ ሓንጺጽካ ዘለኻ? እስከ ገለ በለና ብዛዕባኡ። ኣነ ከምቲ ኩሉ ግዜ ድገልጾ፣ ኣነ ድገልጾ፣ ወላ እቶም መሳርሕተይ ዝገልጽዎ፣ ኣብቲ ስነጥበብ ድበሃል ዓለም ኣብ ኩሉ ኣትየ። መጀመርያ እኮ ደራፋይ እየ ነይረ። ደሓር ኣናውንሰር ኮይነ፣ ደሓር ተዋሳኣይ ኮይነ። እዚ ኩሉስ ጠብሎቕ ጠብሎቕ ይኣትዎ እየ። ሕጂ ኣብቲ ክስታይ እየ ክኣቱ ደል ደለኹ ኣነ። ብዙሕ ሰብ እውን ተመለስ ኣብቲ ደርፊ። ጎሮሮኻ እውን ኣይሞተን ክሳብ ሕጂ። ስለዚ ተመለሰና። ደርፊ ግበር፣ እቶም ግዱሳት ኤርትራውያን ማለት እዩ። ደርፊ ግበር ስለ ዝብሉኒ፣ ደርፍታተይ፣ ኮሜዲ፣ ኩሉ ከይፈላለኹ፣ ብተናጸል ከይረኣኹ፣ ስራሓተይ ሕጂ ብዝሰፍሐ መጠን ከማን ክኸይድ እየ። ናይ ብሓቂ ጥዑም ድምጺ እዩ ደለካ ሳዋ ሓወይ፣ ማለት ኣብ ድላይካ ከተእትዎ ትኽእል ኢኻ ንነብስኻ፣ ከም ኮሜድያን ክትከውን ትኽእል፣ ኣናውንስ ክትገብር ትኽእል፣ ምሽ ጆርናሊስት ክትከውን ትኽእል፣ ኣብ ድላይካ ክትኣቱ ትኽእል ኢኻ ሳዋ ሓወይ። ሕጂ ከምዞም ካልኦት ኣሕዋትና ቀጽሎ ድረፍ ገለ ድብሉኻ ደለውስ ሕጂ ክደርፍ ከ መደብ ኣለካ ዶ? ማለት በቲ ጥዑም ድምጽኻ ክትቃንዩ፣ እዛናስ ኣነ በዛ ነብሰይ ድሌት ኣለኒ ሕጂ። ሕጂ ከመይ ኣሎ ብዛዕባኡ ከ መደባትካ? ሕጂ ኣብ ዳስ ሓዘን ከበሮ የለን ኣይትበል፣ ከም ወንበር ኮይኑ ክጸንሓካ ይኽእል እዩ። እዚ ማለት ጥቕሚ ዘይብሉ ሰብ ዝበሃል ነገር የለን። ኩሉ ሰብ ኣኣብ ቦትኡን ኣኣብ ግዜኡን ይጠቅም እዩ። ከይትቆርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቆሪጽካ ግን ወዲእኻ ኣለኻ። ኣርባዕተ ነጥቢ። ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል። ብዘይ ማይ ንተወሰነ መዓልታት ክጸንሕ ይኽእል። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን። ብእውነት እብለኩም ኣለኹ፣ ብጀካ ጸሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንድያላቶ ከቢድ ሕቶ እዩ ብዘይ ቀልዓለም። ግን ኣነ ይቕሬታ እየ ዝብል። ምሳይ እየ ዝሰማማዕ። ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነጥበባዊ ኣኽሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እየ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እየ ዝኽእላ። ስዲ እንድየ ኣነ ስዲ። ክንደይ ትሪም ትሪም እንድየ ዝፈልጥ። ምሽ ናትኪ ሎማዓንቲ ኮይስ ተዘይልኪ ክልተ ዓይኒ ክውፅኤን ሸረር። ውይ፣ መን ደኣ ኣብሉኻ? ሳሚ ሓንካስ ሳሚ ጥውይዋይ። ከመይ ድየ ኣነ? ሕካየ የብልክን ድዩ ዝገዛውቲ? እሞ ሰብኣይ ኣለኒ፣ ነጊረካ ኢኻ። በዓል ኣዲኡ ፍለጥ ትገድፍዮ። እውይ፣ ብጆንየይ እሞ ከይትመጸኒ ኸማን። በሊ ኣለሰተ ገዛይ ተዘይመጺኻ ኣብኣ ትረኽብያ። እሞ ዘይጥዕመኒ ኣይመጽን እየ። በሊ እንተሸንዲሕኽኒ ኣድጊ ሸንዲሕዎ ዘይፈልጥ ኣሻናዳ ክሽንድሓኪ። እሞ ንዓይ ሳሚ ሓንካስ ዘይትቖጽረኒ? ኣቲ ቆልዓ፣ ከርእየኪ እየ ዝጓዛ ወያነ። እንታይ እዚ? ሰሪሕኻ ብላዕ። ካብ ትካቦ ትማጻወት ዕድሜኻን ጉብዝናኻን ተጠቀመሉ። ጎበዛይ ኣይትላኸፍ። ኣይኮነን ከም ፓናዶል የሕቒቐ ክሽርበካ እየ። ዘይሰርሕ ስራሕ እዩ ዘኽብረካ። ካብ ንግሆ ለሚንካ ንምሸቱ መስተን ጓል ሒዝካን ሄይሄይታ ነዛ ነብስኻ እንተጠቕልበላ ምሓሸካ። ዕድል ኣይገበርካን። ኣነ ዘይኮንኩ ካብ ስራሕ ዝሃድም፣ ስራሕ እዩ ካባይ ባዕሉ ዝሃድም። ተደንግጽ። ሒዝካያ ዘለኻ መንገዲ ጽባሕ ንግሆ ንብዓትካ ናብ ዘይትፈልጦ ባሕሪ ክስንድወካ ምዃኑ ኣይትዘንግዕ። ዝብያዕ ንብረት ኣለኒ፣ ምተማላእኸለይ ዶ? እዛ ንዓኻ ትጽዕና ኣይኮነን። እዛ 60 ሳንቲም፣ 50 ሳንቲም ዝርብየለይ። ውሳ። ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጉሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነ እንትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ በኣል ማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። ሞደፋካስ፣ we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። ዛክዋይ ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምጸኒ፣ ተደልያ ብርጌድ ንሓመዱ ትኹን፣ ክጻረፍ ኣይክእልን እያ ንምሳ። ቢኮዝ ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመጽእ ዘሎ እኳ ኤክስትራ ምዃን እዩ ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ከምዚ ዘይትብል? ብኹሉ ክትፍቶ ትደሊ፣ ንስኺ ተቃዋማይ፣ ንስኻ፣ ዋ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገጺ ዶ ገለ ትብሉኒ? ኣነ ናይ ዋላ ሓደ ፖለቲካዊ ማሕበር ክኣቱ ኣይደልን እየ። ዓድና ንፈትዋ ኢና። ብዋጋ ዝመጸት ዓዲ ኣላትና። ጽብቕቲ በቃ ኩሉ ዝብህጋ ጽብቕቲ ዓዲ ኣላትና። ስለዚ ብዛዕባ ድዩ እዚ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ ኣበይ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ። ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ጸሓፍ ኩላህካ። ወላህካ። ስለዚ ሲ ምስ ብዙሓት ሰባት ኣነስ ዋላ ተቃወምቲ ኣለዉ ዝሰማማዕ ምስኣቶም ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ሲ ልዕለይን ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና። ንሕና እኳ ኢና ስድራና ስኢንና ዓቢና። ኣባ እኳ እዩ ተኣሲሩ ዘሎ ንዓኹም ክብል። ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ like፣ ክትስከፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ። ትዛረብ ኣይትዛረብ፣ she is a queen። ቅድሜና ሓሊፍኩም ጠበቓታት ናይ ኤርትራ ጠበቓታት ክትኮኑ። ንዓና እኳ ኢኹም ትዛረቡልና ዘለኹም። ከተኽብሩና ኣለኩም። ንሕና ተሪና ደገፍቲ ትኹን፣ ተሪና ተቃወምቲ ንኹን። ናፊቐዮ እምበር ኣነስ ክንደልዮ ዶ ክንከይድ? ከምታ ንዓይ ትገብረኒ እኮ እያ ትገብረኪ ደላ ማለት እኮ እዩ። እዋይ፣ ኣነ ኸዓ ከምኣ እየ ድኸውን። ንግራዋ ከይረኣኽዎ እንተውዒለ ስራሕ ዘይብለይ እዛ በረኻ ብምልእታ ዘወር ክብል ንዕኡ ከናዲ ውዕላ። ሓደ መዓልቲ እኳ ክጉነፍ እየ። እዋእ። ዕላሉ ክጥዕሙ መዓት እዮም። ወይ፣ ናይ ግራዋ ዕላል ደኣ ኣፍካ ዘይክድን። ወላ ቁጥዕ ኢሉ ተተዛሪብኒ እኮ እየ በቃ ክርትም ኢለ ዝስሕቕ። ኣብቲ ማዕዶ ኮይኑ እዘን ማላውቲ ምለስየ እንተኢልኒ እሞ ፍልሕ መን ክሕዘኒ? ፍኽ ፍኽ ኢለ እየ ዝስሕቕ። ግራዋ እኳ ጽልልቲ ኣብለኒ ኸውን ለኒ እዩ። ብዛዕባ ግራዋ ኣይኮንኩን ዝዛረበኪ ዘለኹ። ነዞም ናይ ከተማ ዲኺ? ኣይ፣ እዞም ናይ ከተማስ ኮሸምሸም እዮም ዝብሉ ከምዘን ኣንስቲ። ዋእ። እንታይ ኢልኪ? ነዛ ልብኺ እኮ ጉዕዝ ኣቢልዋ። ንስኻ ነዞም ናይዞም ዓዲ ልብኻ ኣግዕዝ። እንታይ ደለኪ እዩ? ዋይ። ንዕናይ እሞ ምሳይ ሰላም ከበሃለኪ እየ ትላለየ። ዋው፣ ኣይከይድን ዝሓፍተይ። እዛ ልበይ ኣብ ቀረባ እያ። ኣነ ኸ ደድሕሪኡ ዘብዘብ ተበልኩ። ዋ፣ ደድሕሪ ግራዋ ዘብዘብ ዝብሎ ዘለኹ ይኣኽለንስ ሕጂ ኸዓ ደድሕሪ ወዲ ከተማ። ዋ፣ ናይዞም ደቂ ከተማ ኸዓ ከምዛ ናይ ተመን መርዛም እያ ኢሎማ። ሻሹ እኳ ትብልዮ ኣይርድኣንን እዩ። ንዑ እንድሕር ረኺብክዮ፣ ኩሉ ነገር ሓጎስ እዩ ዝኸውን። ኣነ ሕጂ ናብኡ ክኸይድ ተሃዊኸ ኣለኹ። ዋይ። ንዑ እንድሕር ረኺበዮ እኮ ኩሉ ነገር ብርሃን እኳ እዩ ዝኸውን። የዕቢልክ እንድዩ። ኣጸሊልክ እኳ እዩ። እምበር ቀትሪ ምድርስ ናይ ምንታይ ብርሃን እዩ እስኪ ክመጽእ? ልበይ እንድያ ዓምቢባ። ኣነ ሕጂ ናብኡ ክኸይድ እየ። ዋው፣ ዝገደደ። ኣነ እኮ ከዳልየኪ እምበር ኣብዛ ጥቑ ቅርብ ኣይብልን እየ፣ እነግረኪ ኣለኹ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስዕስዕ ጓል፣ ኣብ ዓራት ትድቅስ፣ ኣብኡ ዘለዉ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። That's why ኣናዘርካ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነራል ተማሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ። ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከዓ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ እዩ። ብንቅሓት ክረአ እዩ። ብንቅሓት፣ ኣዝዩ ንቅሓት ክረአ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካያን ዝሓ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድየን እሞ በዚሐን። ኣነ ደሊና እየ። ደሊና፣ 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 ደሊና። ቁሩብ ኣዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ፣ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ፣ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጭየ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል፣ ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ንምዃን። ጽቡቕ እምበር፣ መን ዝኸፍሎ ማለት እዩ? እንተዘይብልካ ክኸፍሎ እኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ፣ ጽባሕ ቴክስት ክገብረልኪ እየ። ስቱፒድ፣ ከመይ ዝበለ ስዲ እዩ ወደይ እዚ? ባዕልኺ ቀቲልክዮ ኸኣ። ኮልታፍ። ረሳሕ ሾርሙጣዎ ሾርሙጣ ረሳሕ። ሓዋ መይትዋ ሰብ ዘይመጸት ረሳሕ። ሓውኩም መይትኩ እኳ ኢኺ ሽዑ ንኮንሰርት ሰሪሕካ እንተ ድቓላ ባዕልኺ ቀቲልክዮ ኸኣ። ኣነ 10 ቅርሺ ከፊለስ 17,000 ህዝቢ ድሒነ፣ ንስኻ 1,000 ቅርሺ ክትብልኻሲ ናይ 16 ህዝቢ ክትሰርቂ ሓሲብኪ፣ ክትሽርጡ ሓሲብኩም ነይርኩም። ክነግረኪ፣ ኣነ 13 ዶላር፣ 26 ዶላር እየ ከፊለ። 26 ዶላር ከፊለ፣ 16,000 ህዝቢ ኸኣ ናጻ ኣውጺኤ፣ ተረዲኸኒ? እስኺ ግን ንዘይጠቕማ 2,000 ዶላር ክትብሊ ኸኣ፣ ተረዲኸኒ? ክንደይ እኮ ብቢዝነስ ዝሓቱኒ ሰባት ከለዉ፣ ተረዲኸኒ? ከምዚ ግበር፣ ከምዚ ኢልካ ሓስብ፣ ከምዚ ኢልካ ተዛረብ፣ ከምዚ ገበርካ ድብሉኒ ሰባት ከለዉ። ልዕሊ ክብረይ ደኣ ብሓንሳእ ክነግረኪ፣ ልዕሊ ክብረይን ሓንሳእ ክነግረኪ። ካብ ገንዘብ፣ ገንዘብ ረሳሕ እንታይ ክገብረለይ? ኣነ ብዛዕባ ክብረት ዘይፈልጥ ነይረ ተዝኸውን፣ ኣብዚ 24/7 ስራሕ ገዲፈ፣ ትራከይ ደርብየ፣ ታፕታፕ ግበሩ ወይ ካልእ ማልእ ብሓሶት መጺኻ ምግባር ንዓይ ጠፊእኒ ይኮን። ክብረይ ይዓቢ፣ ተረዲኸኒ? ስለዚ 26 ከፊልካ መን ዶ ግዴታ ትብል? ኣነ 26 ክኸፍል ተገዲደ፣ ምኽንያቱ ን16,000 ህዝቢ ከድሕን። ኣድሒና ኸኣ። ጥዕና ትብለኒ ዘለኻ ናይ ብሓቂ ጥዕና ስኢንካ ዲኻ? ገንዘብ ትብለኒ ዘለኻ ናይ ብሓቂ ገንዘብ ስኢንካ ዲኻ? ናይ ብሓቂ ስእነት ኣሎ ድዩ ኣብ ህይወትካ? ወይስ ዕላማ ኣምላኽ እዩ? እዛቲ ሕጂ ሰብ ስንክልና መስሎ እምበር ስንክልና ኣይኮነን። ዕላማ ኣምላኽ። ስለዚ ሽግርካ ዕላማ ኣምላኽ እንተኾይኑ፣ ዕቆፎ። ኣማራጺ የለን። ምኽንያቱ፣ ናይ እንግሊዝ መምህር ኣሎ፣ እንታይ ይብለኒ መሲልካ? ኣምላኽሲ ብዕላማ እዩ ፈጢሩና። ብዕላማ፣ ዋላ ወላ ዘይትዛረብ፣ ዋላ ዲዳ ገይሩ ዘይትንቀሳቐስ ገይሩ ክፈጥረካ ይኽእል፣ ግን ዕላማ ኣለዎ። ይምልከተካ እዩ ንዓኻ። ሰብ ከመይ ኢልካ ትነብር ይብለካ እዩ፣ ብኸመይ ትኸይድ ይብለካ እዩ፣ እንታይ ትገብር ይብለካ እዩ። ግን ንዓኻ ኣይምልከተካን እዩ እሱ። ንስኻ እንታይ ትደሊ ኢኻ? ሓንቲ ነገር፣ እንታይ ይገብር ኣሎ ኣብ ህይወትካ ምዕዛብ ትደሊ። ሽግር ክመጽእ ከሎ ኸኣ ተሸጊረ ኣለኹ፣ ኣጥፍኣለይ ምባል ትደሊ። ልክዕ ከምዚ ንሰብ ትሓቶ ማለት እኮ እዩ። ከምዚ ሕጂ ንዓኻ እዛ ሴድያ ዘይጠቐመትንስ፣ ኤርሚ ሓወይ፣ እዛ ሴድያ በኣለለይ ክብለካ እየ። ዋ፣ ታበለይ ኢኻ። ስለዚ ንኣምላኽ ከኣ ከምኡ ማለት እዩ። ኣምላኸይ፣ ኣነ ይኹን ዘለኹ ይሓምም ኣለኹ። ጠጠው ኣብለለይ፣ ንምንታይ ተቐንፈኒ ኣለኻ? ንምንታይ ትሓመኒ ኣለኻ? በሎ። ጠጠው ከብለልካ እዩ። ወይ ከኣ እቲ ቃንዛ ንምንታይ ኣምጺኡ ከም ዘሎ ክነግረካ እዩ። ንምንታይ ትሓምም፣ ንምንታይ ትቕንዞ ከም ዘለኻ ክንገረካ እዩ። ዝተነገረካ ከይፈተኻ ምስ ቃንዛኻ ትቕጽል። ወላ ክሓውየልካ ከማን ኣይደልን። ብሓቂ ክሓውየልካ ከማን ኣይደልን። ምኽንያቱ እቲ ቃንዛ ኣብ ህይወትካ መጺኡ ዘሎ ዕላማ ኣምላኽ ከም ዘለዎ ስለ እትፈልጥ ማለት እዩ። ስለዚ ኦፋራይ ኦፊርካ እተ መሪሕካ ጽገብ ተኸዲንካ ሙቕ ጎይኻ ኪድ ሰዓት ይሃብካ። ማዕተብ ንኽሳድና ጣይታ ንኸብድና ሃይማኖትና ለይለውጠልና ወይለ ኦፊርኩም እተው መሪሕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም።